ትሕዝቶ መደባትና ኣብ ምክትታል ኣለኹም። ክቡራትን ክቡራን ተኸታተልትና፣ ብምቕጻል ንኡስ መደብ ኣንስታይ ጥበብ ተቓሪባ ኣላ። ሎሚ ጥበብና ብዛዕባ ትልሂት ገለ ክትብለና መምህር ናይ ትልሂት ዓዲማትልና ኣላ ማለት እዩ። ትልሂት ብሓፈሽኡ ምስ ሙዚቃን ዜማን ተሰንዩ ነቲ ክበሃል ተደልዩ ዘሎ መልእኽቲ ብልክዕ ዘሕልፍ ጥበብ እዩ። ኣብዚ ጥበብ እዚ ዝነጥፍ በዓል ሞያ ድማ ካብ ድሌትን ወንን ሓሊፉ ፍልጠትን ስልጠና ምስ ዝቐስም ዝያዳ ኣድማዒ ስራሕ ይሰርሕ። እዚ ሎሚ ተዓዲሙ ዘሎ መንእሰይ ኣብ ትልሂት ብዙሕ ዓመታት ሰሪሑ ዘሎ መንእሰይ እዩ። ብስልጠና እውን ተደጊፉ እዩ ሰሪሑ ዘሎ። መምህር ናይ ትልሂት እዩ እውን። ስርሓቱ ኣብ ከመይ ዝበሉ ጥበባዊ ዕዮታት ንዕዘቦም፣ እንታይ እንታይ ዓይነት ፍርያት ኣፍርዩ ኣሎ ብሓባር ንተዓዘቦ። ናብ ኣዳላዊኣ ፍጹም ክፍለማርያም ከስክረኩም እየ። ሜሮን መለስ ንዓይ ካብ ድምሃረኒ ብዙሕ ነገር ተምሂረ። ኣብ ትግርኛ ብሓፈሻ ኩሉ ብሄራት፣ ትሽዓተ ብሄራት ከም ዝመልኽ ኣኽኢልኒ ማለት እዩ። ሜሮን መለስ ክገልጾ ከለኹ ኣነ ብጣዕሚ ዓብዪ ሰብ፣ ንእሽተይ ከማኻ ኮይኑ ኣብ ናትካ ደረጃ ወሪዱ ክረዳድኣካ ዝኽእል ሰብ ወይ ከዓ ኣጆኻ ሞቲቬት ናይ ምግባር ተኣሽሙ ዘለዎ ወይ ከዓ ሳክሪፋይ ገይሩ መስዋእቲ ገይሩ ነቲ ንስኻ ትደልዮ ነገር ዕላማኻ ንክትበፅሕ ዓብዪ ደገፍን ከምዚ ጉልባብን ዝኾነካ መንእሰይ እዩ። ሜሮን ክገልጾ ተኾይነስ በቃ ምሻሎ መግለጺ ደይብለይ። ምኽንያቱ ርእይቶ ይቕበል እዩ ናይ ሰብ፣ ሓሳብ ይቕበል እዩ፣ ዝብልናዮ ኩሉ ቀስ ገይሩ ከዓ የረድኣና የፍልጠና ብዙሕ ነገራት እዩ። ከመስግኖ ኣይክእልን እየ፣ ብጣዕሚ እየ ደመስግኖ። ኣብዚ ደረጃ ክህሉ እውን ንሱ እዩ ገይሩ፣ ብጣዕሚ እዩ ፅዒሩ። ስለዚ ኣዝየ እየ ደመስግኖ። ኣብዚ ከዓ 3 ዓመት ጌርና ኣለና። ማለት ተባኢስና ወይ ባእሲ ገለ ከምኡታት ዋላ ሓንቲ ግጭት ከዓ ኣጋጢሙና ኣይፈልጥን። እንዳተፃወትካ ገለ ትሰርሖ ስራሕሲ ብቁም ነገር ጥራይ ኣይኮነን፣ ብዋዛ እንዳገበረ ገለ ከም ዝርዳእካ እዩ ዝገብሮ። ካብ ዕድመ ቁልዕነቱ ጀሚሩ ኣብ ድምፅ ዝበለ ከበሮ ብምኻድ ተውህቦኡን ፍቕሪ ጥበብን የንጸባርቖ ከም ዝነበረ እዩ ዝዛረብ። ከም መቐጸልታ ናይዚ ድማ ገና ተማሃራይ እንከሎ ኣትሒዙ እዩ ኣብ ምስዕሳዕን ምውሳእን ክነጥፍ ዝጀመረ። ኣብ ዝተፈላለዩ ሃገራዊ ጽምብላት ብምስታፍን ብሃማመተኤ ንኡስ ዞባ ደቀምሓረ ኣብ ዝተወደበ ስልጠና ዝቐሰሞ ትምህርትን ክእለትን ብቕዓትን ኣብ ምብራኽ ታራ ከም ዝነበሮም ድማ ወሲኹ ይዛረብ። ኣባል 25 ዙርያ መምህር ትልሂት ስነ ጥበበኛ ሜሮን መለስ። ከተማ ደቀምሓረ እየ ተወሊደ ዓብየ። ኣብ ከተማ ደቀምሓረ ተወሊደ ክዓቢ ከለኹ ከዓ፣ ካብ ብንእሽተይ ድሌታት ናይ ባህሊ ዝንባለ ነይርኒ። ብድሕሪኡ ኣብ 2009 ወግዓዊ ዝኾነ ስልጠና ክወስድ ኣብ ማሕበር ሃማመተኤ ንኡስ ዞባ ደቀምሓረ ኣትየ ማለት እዩ። ኣብኡ ናይ 6 ወርሒ ስልጠና ወሲደ ነቲ ሞያ ብግቡእ ክፈልጦ ጀሚረ። ስቕ ኢልካ ኣብ ዳስ፣ ኣብ ናይ ኣዕሩኽቲ፣ ኣብ ጓይላ ገለ ገለ ጥራይ ኢና ብወኒ ንስዕስዕ ነርና። ትርጉም ትልሂት፣ ስሩዕነት ናይ ትልሂት ፈሊጥና ግን ብስቴፕ በጋባብ መልእኽቲ ዘለዎ ስራሕ ክንሰርሕ በቒዐ ማለት እዩ። ኤርትራ ባህላዊ ብዙሕነት ዝወነነት ሃብታም ሃገር እያ። ብመንጽር ዘለዋ ብዝሒ ብሄራት ድማ ዝተፈላለዩ ወግዕታትን ክብርታትን ዝወነነ መንበሮ ህዝቢ ኣለዋ። እዞም ክብርታትን ባህላዊ ጸወታታትን ድማ ብመንገዲ ትልሂት ደሚቖም ብዝተፈላለዩ ላህጃታት ተሰንዮም ዝተፈላለየ መልእኽቲ ንምንጽብራቕ ኣብ ደንበ ከርሳ ሸነን ይብሉ። ትልሂት ኩሉ ሰብ ከም ዝፈልጦ ምስዕሳዕ እዩ። ኩሉ ሰብ ይስዕስዕ እዩ። ንዓይ ፍልይ ኢሉ ዝረኣየኒ ትልሂት ግን ኪንዮ ወኒ ይዛረብ እዩ። ትልሂት ይዛረብ እዩ። ቋንቋ እዩ። ብትልሂት ብዙሕ ነገር ክትገልጽ ትኽእል ኢኻ። ሰባት ግን ምኹዳድ ገለ ካልእ ካልእ መስሎ ይኽእል እዩ። ኣብ ትልሂት ግን ሃገራዊ ስራሕ ክትሰርሕ ትኽእል፣ ባህላዊ ስራሕ ክትሰርሕ ትኽእል፣ ፍቕራዊ ስራሕ ክትሰርሕ ትኽእል፣ ዝንበብ ትልሂት ክትሰርሕ ትኽእል ኢኻ ማለት እዩ። ትልሂት ንዓይ ፍሉይ ነገር እዩ። ኣብ ህይወተይ ካብቲ ኣዝየ ዘፍቅሮ ሞያ እዩ። ስጋዕ ሕጂ ከዓ እሰርሓሉ ኣለኹ። ዝተፈላለዩ መንእሰያት ኣፍርዩን ኣብ ምፍራይ ይርከብን ኣሎ። ባህላዊ ስራሓት ንምብርባር ቆፎታት ቀዳሞት ይርከብሉ እዩ ናብ ዝበሎ ቦታ ላዕልን ታሕትን ይብል። ደርፍታትን ባህላዊ ሳዕስዒትን ጨፈራታትን ምንጪ ናይዚ መንእሰይ እዮም። ወናባት ሰባት እሞ ኸዓ ናይ ወትሩ የዕርኽቱ ካብ ዝኾኑ ነዊሕ እዋን ሓሊፉ ኣሎ። ካብታ ስልጠና ዝረኸበላ እዋን ኣትሒዙ ፍልጠቱን ወንን ንምትሕልላፍን ዝተፈላለዩ ስራሓት ንምፍራይን ከኣ ኣብ ጻዕሪ ይርከብ ኣሎ። መንእሰይ ሜሮን መለስ። ኣብ 2009 ኣብ ከተማ ደቀ ምሓረ፣ ኣብ ሃማመተኤ ንኡስ ዞባ ደቀ ምሓረ ማለት እዩ፣ ናይ 6 ወርሒ ስልጠና ወሲደ። ዘበርከትኩም ስራሓት ብዙሓት እዮም። ኣብ 2009 ስልጠና ምስ ወሰድኩ ክሳብ 2011 ኣብቲ ንኡስ ዞባ ደቀ ምሓረ ኣብ ዝተፈላለዩ በዓላት ከም ተላሃያይ ኮይነ ይሰርሕ ነይረ ማለት እዩ። ኣብ 2011 ኣብ ዞባ ደቡብ፣ ፌስቲቫል ናይ ዞባ ደቡብ ከም ዝኩሉ ሰብ ዝፈልጦ ናብቲ ዞባ ተጸንቢረ ከም ተላሃያይ ኮይነ ክሳብ 2013 ሰሪሐ ማለት እዩ። ኣብ 2012 ከዓ ምስ ንኡስ ዞባ ገጀረት ኣብ ዞባ ማእኸል ከም ተላሃያይ ኮይነ ሰሪሐ ነይረ። ኣብ 2014 ከዓ ከም ወግዓዊ መምህር ናይ ትልሂት ኮይነ ኣብ 24 ጉንበት ዝግበር በዓላት ብዞባ ደቡብ ማለት እዩ፣ ከባቢ 120 ዝኣኽሉ ተላሃይቲ ሒዝና ናብ 24 ጉንበት መደባት እሰርሕ ነይረ። ብተወሳኺ እዞም ክልተ ጉጅለታት ማለት ዓበይትን ቀያሕቲ ዕምበባን ተባሂሎም ዓመታዊ ዝስልጥኑ መንእሰያት ብዝረኸብዎ ናይ ስልጠና ዕድል ተተባቢዖምን ብመምህር ሜሮን ብዝግበረሎም ቀጻሊ ምክትታልን ኣብ ስራሕ ናይ ምስታፍ ዕድላትን ኣብ ብዙሕ ስራሓት እዮም ዝነጥፉ ዘለዉ። ሜሮን ክገልጾ ተኮይኑ ኸ ኣዝዩ ከም ዓቢ ሰብ እየ ዝገልጾ። ንዓና ድማ ከም ክንፈልጥን ኩሉ ክንፈልጥ ኣዝዩ እዩ ጽዒሩ። ኣብዚ ዳርጋ 3 ዓመት ገይረ ኣለኹ። ኣብ 3 ዓመት ከዓ ፌስቲቫል ሰሪሐ፣ ጉንበት ሰሪሐ፣ ብዙሕ ዝተፈላለየ ሰሪሐ ኣለኹ። ትሽዓቲኡ ብሄራት ከዓ ኣላሚድና ኣሎ። ሜሮን ከም መምህርና ኮንካ ክትሪኦ ከለኻ ኣብ ጠባዩ ገለ ዲስፕሊን ምሳኻ ይሰማማዕ። ናትካ ሓሳብ ይቕበለካ፣ ርእይቶኻ ተቐቢሉ ኣብ ግብሪ ዘውዕሎ ገለ ማለት ኩሉ ናትካ ይርዳእልካ እዩ። ኣብ ትምህርቲ ርኢኻ ብጣዕሚ ንፉዕ እዩ። ከምዚ ጉልባብ ዝኾነካ መንእሰይ እዩ። ኣነ ንሜሮን ከመስግኖ ብጣዕሚ እየ ከመስግኖ ዝደሊ። ናብዚ ደረጃ በፂሐ ንክሰርሕ ንክበቅዕ እውን ዓብዪ ነገር ገይርለይ ወይ ከዓ ዓብዪ ነገር መስዋእቲ ከፊሉ ኣብዚ ደረጃ ኣብዚ በፂሐኒ። ብናቱ ስራሓት ድማኒ ብዙሕ ስራሕ ሰሪሐ። ካብኡ ሓሊፈ ድማ ብናቱ ማለት ሞቲቬት እንዳገበረ ብድሕረይ ኮይኑ ኣጆኻ እንዳበለ ኣብዚ ደረጃ እዚ በፂሐኒ ማለት እዩ። ከም ኮሪዮግራፈር እንታይ ክትገብር ከም ዘለካ እውን ምሂርኒ ማለት እዩ። ናይ ትልሂት ጥራይ ዘይኮነሲ ከም ተላሃያይ ዘይኮነስ ከም መምህር ኮሪዮግራፈር ኮይና ንክሰርሕ ኣብዚ ናይ መዓልቲ ናጽነት 2 ዓመት ናይ ዞባ ደቡብ ወኪለ ሰሪሐ ማለት እዩ ማለት እዩ። ሜሮን ከምዚ ንክሰርሕ ኮሪዮግራፈር ኮይነ ወይ ከዓ ሓደ ርእሰ መምህር ኮንካ ወይ ከዓ ሓደ ነገር ወይ ከዓ ከምዚ ሰብ ከመይ ኢልካ ክትምራሕ ከም ትኽእል እውን ምሂርና ማለት እዩ። ኣብ ትምህርቲ ትልሂት ጥራይ ዘይኮነሲ ኣብ ውልቃዊ ህይወትካ እውን ሓገዝ ዝገብር ዓይነት ሰብ እዩ ማለት እዩ። በቃ ኩሉ እቲ ዝበሃል ኢልና ኢና። ኣብ መወዳእታ ግን ነዚ ዘለኽዎ ደረጃ ወይ ነዚ ዘለኽዎ ሞያ ክበቅዕ ዝገበሩኒ ክፍሊ ባህልን ስፖርትን ዞባ ደቡብ፣ ሃማመተኤ ዞባ ደቡብ ካብ ልቢ እየ ዘመስግኖም ማለት እዩ። እዚ በፂሐዮ ዘለኹ ብሳልኦም እዩ ነዚ ደረጃ እዚ ክበቕዖ ክኢለ። ካብ ልቢ ንክፍሊ ባህሊ ስፖርትን ሃማመተኤ ዞባ ደቡብን ካብ ልቢ የመስግኖም ማለት እዩ። ሕራይ፣ መምህር፣ ንሕና እውን ስለ ዝሃብካና ሓበሬታ ካብ ልቢ ነመስግን። የቐንየልና። እሺ፣ የቐንየልና። ብዘይካቲ ኣብ ውሽጢ እቲ ዞባ ዝካየድ ዝተፈላለየ ባህላዊ ንጥፈታት ንዞባ ወኪሉ ኣብ ዝተፈላለየ ባህላዊ መሰናድኦታት ከም ፌስቲቫል ሳዋን ፌስቲቫል ኤክስፖን ዝኣመሰሉ ዓበይቲ ውድድራት ንኽዕወት ዝበቕዐ እዚ መንእሰይ ኣብ ሓደ ዓመት ድርብ ዓወት ክዓትር ዝኸኣለ ወናም ስነ ጥበበኛ እውን እዩ። ኣብ ፌስቲቫል ሳዋ ናይ ዞባ ደቡብ፣ ሜሮን ከም መምህር ትልሂት ኮንካ ክትመርሖ ኢኻ ምስ ተባሃልኩ ብጣዕሚ እዩ ከቢድኒ ማለት እዩ። ማለት ነዚ ዓርሞሽሽ ዝኣክል ዞባ ደቡብ ሒዝካ ከም መምህር ናይ ትልሂት ኣብ ዓወት ክተብፅሖ ገለ መለ ከምዚ ሕልሚ ኮይኑ እዩ ተሰሚዕኒ። ትኽእሎ ኢኻ፣ ክትገብሮ ትኽእል ኢኻ ስለ ዝበሉኒ ግን ክገብሮ ኣለኒ ኢለ ኣብ 2014 ሳዋ ወሪድና። ከምዚ ክብለካ ዝጸናሕኩ እዩ፣ ብጣዕሚ እዩ ጸቕጢ ገይርለይ። ነዚ ዝኣክል ጉጅለ ሒዝካ ከይድካ ብትልሂት፣ መምህር ትልሂት ኮንካ ቀዳማይ ክተውፅኦ ገለ መለ በቃ ኣዝዩ ከቢድ እዩ ነይሩ። ከይድና። እቲ ውድድር ምስ ሽዱሽቲአን ዞባታት ክትወዳደር ከለኻ ናይ ሽዱሽቲአን ዘሎ ወኒ ብጣዕሚ እዩ በቃ ዘሰንብደካ፣ ነዚአን ክስዕረን እንድየ ኢኻ ትብል። እቲ ኮይኑ በቲ ግን ኣብ 2014 ኣብ ፌስቲቫል ሳዋ ቀዳመይቲ ኮይንና ተዓዊትና። ከም መምህር ናይ ትልሂት ከኣ ብጣዕሚ ሓጎሰይ ወሰን ኣይነበሮን ማለት እዩ። ኣብኣ ከላ ከኣ ፌስቲቫል ኣስመራ ኣይ ሰሙን ኣይ ወርሒ ከኣ ናይ ፌስቲቫል ኣስመራ ከኣ ሕጂ እውን ንስኻ ኢኻ ክትመርሖ ነዚ ናይ ትልሂት ምስ ተባሃልኩ እውን ኣዝዩ ብጣዕሚ ከኣ እሱ ከኣ ከቢድኒ መሊሱ። እዋእ፣ ኣብዚ ቀዳመይቲ ወጺኻስ ሕጂ ከኣ ኣብ ኣስመራ ኸ ክትድገም ድያ እዛ ውጽኢት እዚኣ ብምባል እውን ብጣዕሚ ጸቕጢ ገይርለይ። ኣብኡ ምስ ከድና እውን ኣይሓመቕናን፣ ቀዳመይቲ ኮይንና ከኣ ተዓዊትና ማለት እዩ። ኣብ ውሽጢ 2014 ኣብ ፌስቲቫል ሳዋን ኣብ ፌስቲቫል ኣስመራን ከም ቀዳመይቲ ኮይንና ተዓዊትና ማለት እዩ። እናቐጸለ ኣብ 2015 እውን ከምኡ ቀዳመይቲ ኮይንና ተዓዊትና ፌስቲቫል ኣስመራ። ክሳብ ሕጂ እውን ኣብቲ ናይ ፌስቲቫል ኣስመራ ከም መምህር ትልሂት ኮይነ ኣብ ዞባ ደቡብ እኸይድ ኣለኹ ማለት እዩ። ሜሮን መለስ ብፍላይ ድሕሪ 2014 ዝተፈላለዩ ተምሃሮ ብምስልጣን ኣብ ዓመት ክልተ ግዜ ምህርቲ ጥበብ ዝሓፍስ መንእሰይ እዩ። ንሱ ዝመሃሮም ተምሃሮ ኣለይትን ተላሃይትን ኮይኖም ክርኢ እንከሎ እምብዛ ከም ዝተባባዕን ሞራል ከም ዝውስኽን ድማ ይዛረብ። እወ፣ ሕጂ ኣብ ትልሂት ከም መምህር ኮይነ ከም ዝኽብለካ ዝጸናሕኩ ኣብ 2014 እዩ ከም መምህር ናይ ትልሂት ኮይነ ኣብ ዝተፈላለዩ ክሊባትን ከም ዝኽብለካ ዝጸናሕኩ ናይ ፌስቲቫላት፣ ጉንበት፣ ገለ ዝኣመሰሉ ስራሓት ክሰርሕ ጀሚረ። ኣብኣቶም ዝፈረዩ ተላሃይቲ ኸኣ ካብ 2014 ኣትሒዝካ እቲ ቅድሚኡ ምስኣቶም እናተላሃና ስለ ዝነበረ ኣብቲ 2014 ግን ከም መምሃራን ናይ ትልሂት ኮይና ዘፍረናዮም ዘይተኣደኑ እዮም። ዘይተኣደኑ ተምሃሮ እዮም። እዚኣቶም ኣበይ ኣለዉ እንድሕር ኢልካና ሕጂ ኣብ ምክልኻላት ናይ ጉጅለ ባህሊ ተጠርኒፎም ዓቕሞም ክኢሎም ገሊኦም ኮሪዮግራፈራት ኮይኖም ትልሂታት ክሊባት ክሰርሑ ገለ ጀሚሮም። ብጣዕሚ ደስ ዝብለካ። ኣብ ነፍሲ ወከፍ ዓመት ከኣ ዳርጋ ኣብ ዓመት ክልተ ግዜ ኮርስ ይህብ ማለት እዩ። ኣብዘን ኣብ ዓመት ክልተ ግዜ ኮርስ ዝህበን ከኣ እንተሓመቑ 50 60 ኣብ ሓንቲ ኮርስ እዮም ዝስልጥኑ። ሕጂ ብጣዕሚ ብዝሒ ኣለዎም። በዚ ሰልጢኖም 12 ክፍሊ ሳዋ ምስ በጽሑ ኣብተን ጉጅለታት፣ ኣብተን ዝዓበያ ጉጅለታት ናይ ምክልኻል እውን ተጠርነፉ ኣለዉ ማለት እዩ። ስፖርትን ትልሂትን መኻይዲ ምዃኖም ዝገለጸ ሜሮን መለስ፣ ኣብ ስፖርት እውን ሰናፍ ከም ዘይኮነን፣ ቅድሚ ሳዋ ምኻዱ ኣብ ደቀምሓረ ምስ ጋንታ መረብ፣ ኣብ ሰገነይቲ ድማ ምስ ሕርይቲ ጋንታ ሰገነይቲ፣ ድሕሪ ሳዋ ምኻዱ ድማ ኣብ ኩዕሶ መርበብ ብምንጣፍ መዳልያታትን ወናጭን ክወስድ ዝኸኣለ መንእሰይ እውን እዩ። ኣብ 12 ንኡሳን ዞባታት ብምኻድ ከኣ ብኣካላዊ ምንቅስቓስ ዝፍልም ስልጠናታት ይህብ። ሕጂ ከምዚ ትብሎ ዘለኻ፣ እዚ ኣመሃህራና ኣብ ነፍሲ ወከፍ 12 ንኡሳን ዞባታት እናዞርኩ እየ ዝምህር ማለት እዩ። ኣብ ነፍሲ ወከፈን ኸይደ፣ ኣብ ነፍሲ ወከፈን ክኸይድ ከለኹ ኸኣ ናይ ትልሂት ትምህርቲ ስልጠና ይህቦ፣ ናይ ቀያሕቲ ዕምበባ እውን ስልጠና ይህብ ማለት እዩ። እቲ ናይ ቀያሕቲ ዕምበባ እቶም ህፃውንቲ ካብ ሻድሻይ ክፍሊ ንላዕሊ ዘለዉ ተምሃሮ እዮም ማለት እዩ። እዚኣቶም ሕጂ በቲ ናይ ቀያሕቲ ዕምበባ መዛሙር እቲ ምስኡ ዝኸይድ ምንቅስቓሳት፣ ነቲ ደርፊ ክገልጽ ዝኽእል ምንቅስቓሳት እንዳመሃርና ኢና ነኺዶም። ካልኦት ከኣ ብናይ ትልሂት ድሌት ዘለዎም ከኣ ንበይኖም ከኣ እዮም ዝስልጥኑ ማለት እዩ። ድሓር እቶም ቀያሕቲ ዕምበባ ዝነበሩ እናዓበዩ ምስ ከዱ ከኣ ንዕኦም ናብ ተላሃይቲ ሰጋጊርካ ነቶም ቀያሕቲ ዕምበባ ከኣ ትትክኦም፣ ካብ ሻድሻይ ክፍሊ ኣምጺኻ ትትክኦም። እንዳተተኻኽኡ እዮም ዝኸዱ። 12 ክፍሊ ክበጽሑ ከለዉ ከኣ እቲኦም ንሳዋ ከዱ፣ እቶም ቀያሕቲ ዕምበባ ዝነበሩ ከኣ ንዕኦም ተኪኦም ከኣ ተላሃይቲ ይኾኑ ማለት እዩ። ገና ብሕጂ ብዙሕ ስራሓት ዝጽበዮ ዘሎ ሜሮን መለስ፣ ኪኖ ምእላይ ትልሂት ኣብ ምውሳእን ድርሰትን ከም ዝነጥፍ እውን ኣዕሊሉና እዩ። ገለ ካብቶም ብዙሓት ዝተሳተፎም ዕዮታት ንምጥቃስ፣ ካብ ሓሙስ ናብ ሓሙስ፣ ኳልባ፣ ጽዋእ ጎቦና፣ ዋልታ ሓርማዝ ወዘተ ዝተባህላ ፊልምታት ከም ደራስን ተዋሳኣይን ኮይኑ ዝኣለያ ኣራራት ዝሰመያ ዋንነቱ ዝኾነት ፊልምን ይርከብዎም። ሽደን፣ ንኣራራት ክትምርዓዋ። ደቂ ኣምናሰ እንታይ ዲኹም ኮንኩም በብዝረኸብኩም ተጓዕብዕለይ ዘለኹም? ወይለ፣ ክምርዓዋ ዘይሸባሸብ ዳ ሕጺተይ ደይኮነትን። በለ፣ ክትምርዓዋ ክንርእየካ ኢና። ነታ ቀንዴል ልበይ። ኣይተቃጽለኒ ሽደን። ካልካል በለታ። በል ደሓን። መብዛሕትኡ ከም ኪሮግራፈራት ኮይነ ዝሰራሕክዎ ትልሂታት እዩ ዘሎ። ኣብ ናይ በረኸት ጎይትኦም ደለባ ትብል ትልሂት ከም ኪሮግራፈር ኮይነ ሰሪሐ። ኣብ ናይ ሳሙኤል መብራህቶም እውን ዛሚረይ፣ ሽርቦኺ ዝብላ ደርፍታት እውን ኣብታ ሽርቦኺ ከም ተላሃያይ እውን ኣለኹ። ኣብ ዛሚረይ ከኣ ከም ኪሮግራፈር ኮይነ ኣሎ። ብዙሓት ስራሓት እንታይ ዝገበርኩ። ኣብ ኩለን ብሄራትና ሃብታም ባህላዊ ውርሻ ከም ዘለና ዝገለጸ ሜሮን መለስ፣ ኣብ ዝኾነ ሃገራዊ ባህላዊ ውድድራት ብኹሉ ብሄራት ኣብ ዝግበር ውድድራት ንምዕዋት ንኹሉ ትልሂታት ክመልክዎ ከም ዘለዎም ጸቒጡ ከም ዝሰርሕ እዩ ዝዛረብ። ሕጂ እንታይ እዩ፣ ንኣብነት ኣብዘን ንሕና ብዝያዳ ስልጠናታት ንህቦም ኣብዚ ንኡስ ዞባ፣ I mean፣ ኣብ ዞባ ደቡብ እውን፣ በዘን ሳሆ፣ ትግረ፣ ትግርኛ እዩ እቲ ናይ ፌስቲቫላት፣ I mean፣ ናይ ጉንበት ዝካየድ። ኣብ ፌስቲቫል ከኣ ኣብ ትግርኛን ሳሆን ስለ ንወዳደር፣ ኣብዚ ብብዝሒ ስልጠና ንህቦም፣ ኣብኡ ሓገዝ ከበርክቱ ምእንቲ ነቲ ዞባ ደቡብ ወኪሎም ዝወዳደሩ ሰባት። ሕጂ ኣብ ሳሆ እንድሕር መጺና ሕጂ ላሌ፣ ሳሪ ጎብለ ዝበሃሉ ትልሂታት ኣለውና። ብዙሓት እዮም ማለት እዩ። ትግረ እውን ክትከይድ ኢኻ፣ ምርግዲ፣ ሶምያ፣ ሸሊል ገለ እናበልና ክንከይድ ኢና። ኣለወን፣ ኣለወን። ኣብ ትግርኛ ትመጺኻ ሳሊለ ኩዳ ክትብል ኢኻ፣ ተሓምበለ ክትብል ኢኻ፣ እዘን ናይ ኣዴታት ዝጻወትኦ ጸወታ እውን ኣሎ። እዚ ናይ ቤተክርስትያን ጸወታታት መሊኡ ትልሂታት ኢኻ ትጠቅስ ማለት እዩ። ዝኾነ ሳዕስዒት ቅድሚ ምፍጣር ምስቲ ፍረ ሓሳብ ብዝኸይድ ኣገባብ እዩ ዝህነጽ። ብዘይካዚ ገና ኣብ ዝኾነ ትልሂት ዘሎ ምንቅስቓሳትን ኣከዳድናን ኣቃውማን ገለ ካብቲ መለለዪ ናይ ሓደ ትልሂት ስለ ዝኾነ ድማ ዝኾነ ስራሕ እንታይ ዓይነት ትልሂት ምዃኑ ንምርዳእ ኣየጸግመካን እዩ። ሕጂ ኩዳ እንታይ እዩ? ደቂ ተባዕትዮ ክጻወትዎ ከለዉ፣ ኣፍ ልቦም ንፋሕ ኣቢሎም፣ ክሳዶም ኣንቃዕርር ኣቢሎም፣ ብኸብዲ እግሮም እናኸዱ እዮም ዝጻወትዎ። ኩርዕ ኢሎም ማለት እዩ። ከምዚ ናይ ኣንስቲ ነው ነው እንዳበሉ ይኮኑን ዝኸዱ ማለት እዩ። ደቂ ኣንስትዮ ከዓኒ ብጽፍሪ እግረን እናኹደዳ እየን ዝኸዳ። ልክዕ ክትሪኤን ከለኻ ክዳን ኣእጋረን ሸፊንወን ክትሪኤን ከለኻ ልክዕ ብዓረር ዝኸዳ ዘለዋ ኮይኑ ይስምዓካ። ብሕልፊ እተን ዓበይቲ ኣዴታትና ክትሪኤን ከለኻ ከምዚ ብዓረር ድየን ዝኸዳ ዘለዋ ኢኻ ትብል፣ ትኹደአን ክትሪኦ ከለኻ ማለት እዩ። ብጣዕሚ እዩ ትኹዳ እቲ ዝምስጠካ። ኣብ ዝኾነ ተንቀሳቐሲ ስእሊ ከም መሰነይታ ዝመጸ ምስ ግጥሚ ዝኸይድ ምንቅስቓሳት ኣለዉ። ኣብ ትልሂትከ? ሕጂ መብዛሕትኡ እዚ ከም ትብሎ ዘለኻ ኣብ ፌስቲቫላት ኢና ነዘውትሮ። ኣብ ናይ ፌስቲቫል ሳዋ፣ ፌስቲቫል ኣስመራ ዘሎ ደርፍታት ከምኡ እዩ። ምስ ግጥሚ ዝተኣስረ ትልሂታት እዩ። ሰላም ሰላም እንተኾይኑ ሕጂ ሰላም ሰላም እንዳበልና ኢና ምስቲ ግጥሚ ዝተኣስረ። ኩላ እታ ዛንታ ናይታ ግጥሚ፣ እቶም ገጠምቲ ናይታ ደርፊ ኮፍ ኣቢሎም እዚ ይመስል፣ ከምዝን ከምዝን እዩ እቲ ናቱ ሓሳባት ምስ በሉና፣ ንሕና ምስቲ ግጥሚ ኣሲርና፣ ምስቲ ቴምቦ ኸኣ ከመይ ገይሮም ይብልወን ምብህሃልሲ ምስቲ ግጥሚ ኢና ነተኣሳስሮ ማለት እዩ። ስለዚ ትልሂት ግምግም ምስ ኩሉ እዩ ማለት እዩ። ምስ ኩሉ እዩ። ሕጂ ነቲ ጉዳይ ኣነ ምስቲ ሙዚቃ ንጠኒሕና እምበር እቲ ኣሎ እቲ ባህላዊ ደርፍታት ግን ብዙሕ ምስቲ ዝብልዎ ግጥምታት ኢኻ ተሳንዮ። ጽብቕቲ እንተኢሎም እቲ ጽባቐኣ እናገለጽካ፣ ዘውዛዋ ርእሳ እንተኢሎም ምስቲ ዘውዛዋ ርእሳ እናተዛረብካ ትሰርሖ ስርሓት ኣሎ ማለት እዩ። ኣብ ዝኾነ ስራሕ ዝኾነ ይኹን ኣካል ክገብሮ ዘለዎ መሰረታዊ ነገራት ኣለዎ። ሓደ ተመሃራይ ናይ ትልሂት ድማ ብዘይካቲ ንማንም ዝግባእ ስነ ምግባር ካልእ ከማልኦም ዘለዎ መሰረታውያን ነገራት ኣለውዎ። መጀመርታ ተመሃራይ ናይ ትልሂት ክኸውን ዘለዎ ድሌት እዩ። ድሌት ክህልዎ ኣለዎ፣ ተበግሶ ክህልዎ ኣለዎ፣ ናብቲ ሞያ ደልዩ ክመጽእ ክኽእል ኣለዎ መጀመርታ ማለት እዩ። ደልዩ ምስ መጸ ኸኣ ከማልአን ዘለዎ ኣገባባት ኣለዋ። ከም ተመሃራይ ናብታ ክመሃረላ ዝኣተወ ቦታ ዲስፕሊን ክህልዎ ኣለዎ ማለት እዩ። ነቲ ስራሕ ክሰርሕ እንድሕር ኮይኑ ዲስፕሊን ክህልዎ ኣለዎ። ነቲ ስራሕ ዝሰርሓሉ ክዳውንቲ ከኣ ክህልዎ ኣለዎ። ሸበጥ ጌርካ፣ ጅንስ ጌርካ ገለገለ ክትሰርሕ ኣይትኽእልን ኢኻ። ኣካላትካ እውን ክመጣጠር ኣይክእልን እዩ ማለት እዩ። እቲ ዝተደለየ ነገራት ክትገብር ኣይትኽእልን ኢኻ። ሕጂ ፍኹስ ዝበለ ክዳውንቲ ጌርካ፣ ሕቱም ሳእኒ ጌርካ፣ ክዳውንትኻ እውን ሕቱም፣ ዘየለ ረሃጽ ምስታ ካብ መሳዕስዕቲ ትገብሮ ምንቅስቓሳት ድሕሪ ምዕር ረሃጽ፣ ናይ ቱሽቱሽ ና ኸፋት ክዳውንቲ እንድሕር ጌርና፣ ጨና ክገብር ይኽእል እዩ ኣብ ዝተፈላለዩ ሰባት። ሕጂ ሓደ ሙሉእ ክዳን ጌርካ መጺኻ ኢኻ ነቲ ስራሕ ትሰርሖ። ኣብቲ ስራሕ ምስ ኣተኻ ግን ብዲስፕሊን ተቐይድካ ኢኻ ትኸይድ ማለት እዩ። ትልሂት ዲስፕሊን እዩ። ዲስፕሊን ዘይብሉ ሰብ ኣብቲ ሞያ ክቕጽል ኣይክእልን እዩ። ከም ድላይካ እንዳጻረፍካ፣ ከም ድላይካ እንዳኸድካ ክትሰርሕ ኣይትኽእልን ኢኻ ማለት እዩ። በቲ ዲስፕሊን ተቐይድካ ግን በቲ መምርሒ ዝተዋሃብካዮ ስራሕ ኢኻ ነቲ ስራሕ ዕዉት ኮንካ ክትወጽእ ትኽእል እየ ዝብል። ስለዚ ምንቅስቃስ ኣካላት እውን ኣገዳሲ እዩ። ኣገዳሲ እዩ። ኣቃውማ እውን ክህልዎ ኣለዎ እቲ ሰብ፣ ኣቃውምኡ ኸኣ ኣገዳሲ እዩ። ኣብ ዝኾነ ባህላዊ ስራሓት ተኣሳሲሮም ዝኸዱን ነቲ ስራሕ እንታይ ዓይነት ምዃኑ ብቐሊሉ ከተለልየሎም ዝሕግዙኻ ከም ላህጃ፣ ኣልባሳትን ባህላዊ ናውቲ ገዛን በረኻን ወዘተ ኣለዉ። ከም ኣገላልጻ ሜሮን ኣብ ትልሂት እውን ተመሳሳልነት ኣሎ። ብጣዕሚ እዩ መሳጢ። ትልሂት ንበይኑ ክትሪኦ ከለኻን ክዳን ተኸዲኖም ክትሪኦም ከለኻን ኣዝዩ ፍሉይነት ኣለዎ። ከምዚ ዳስ ከይተሸለመት ከላ ማለት እዩ። ተሸሊማ ክትሪኣ ከለኻ ዝያዳ ጽባቐ ዝፈጥር፣ እቲ ብልጭልጭ ዝብል ዲም ላይት ገለ ክገብሩሉ ከለዉ እቲ ዳስ ብጣዕሚ እዩ ዝስሕበካ። ትልሂት ከኣ ከምኡ። ነቲ ትስዕስዖ ዘለኻ ዝገልጽ ክዳውንቲ፣ ባህላዊ ትስዕስዕ እንተሊኻ ጀዲድ ክዳውንቲ ሳርያን ክትገብር ክትክእል ኣለካ ማለት እዩ። ሃገራዊ ስራሕ ትሰርሕ ተሊኻ ሚላኖ ጌርካ ክትሰርሕ ኣለካ። ሕጂ ንዕኡ ዝገልጽ ክዳውንቲ ጌርካ ክትሰርሓሉ ነቲ ስራሕኻ ብጣዕሚ ተምሳጥ ይፈጥረሉ ማለት እዩ። እዞም ካብ 2014 ኣትሒዙ ዘሰልጠኖም ተምሃሮ ሎሚ ኣብ ዝተፈላለዩ ምእላይ ተንቀሳቐሲ ስእልታትን ኣብ ምትሕግጋዙን ይነጥፉ ዘለዉ መንእሰያት ካብ መምህር ሜሮንን ወኑን ብዙሕ ክመሃሩ ክኢሎም እዮም። ብዙሓት ናይ መድረኻት ስራሕ ሰሪሐ፣ ፌስቲቫል፣ መዓልቲ ናጽነት፣ ከምኡ እውን ኣብ ትልሂት ማለት እዩ፣ ከምዚ ሃለቃ ማለት እዩ፣ ወይዛ ጉዳም ትብል፣ ምስኡ ከም ኮሪዮግራፈር ኮይነ ሰሪሐ። ኣብኡ ድማ ብዛዕበየ ስራሕ ምስኡ ሰሪሐ ማለት እዩ። ካልእ ብዙሓት ኣብ ናይ ኣማኑኤል ስራሓት እውን፣ ንኣብነት ፋኑሰይ፣ ብሰብ እውን ብዙሕ ተዓዘብቲ ዝረኸበት ማለት እዩ። ከም መምህር ኮይኑ እንዳኣለየ ኣብታ ስራሕ ኣሳቲፍና ማለት እዩ። ኣብ ካልእ ስራሕ እውን ኣብ ናይ ኤማ ማለት እዩ፣ ኣሕፈሮም እየ ትብል ድማ ከም ኮሪዮግራፈር ኮይኑ ነቲ ስራሕ ኣሳቲፍና ወይ ከዓ ነቲ ስራሕ ክኣልዮ ዝኸኣለ ዓብዪ ስነ ጥበባዊ ማለት እዩ። ካብ ንእስነቱ ጀሚሩ ኣብ ባህልን ስፖርትን ተዋሂዱ ዝሰርሕ ወና መንእሰይ፣ ትልሂት እውን ልክዕ ከም ግጥምን ዜማን ሃንደበት ከም ዝመጸካ እዩ ዝዛረብ። ነዚ መረዳእታ ዝኸውን ኣብቲ ዝዓበየሉ ከተማ ደቀምሓረን ከተማ ሰገነይትን ኣብ ዝተፈላለዩ ሃገራዊ በዓላት ምስ ሃማመተአ ኣብ ዝነጥፈሉ ዝነበረ ካብ ዘጋጠሞ ከዕልለና ናይ መዛዘሚ ዕላልና እዩ ነይሩ። ሕጂ ብዙሕ እዩ ዘጋጥመካ። ገለ ካብ ዘጋጠመኒ ግን ኣብ ደቀምሓረ እዩ። ከም ደርፊ፣ ሓንቲ ደርፊ ናይ ሶሎምያ ዮናታን ታንታን ክሊፕ ይሰርሓላ እታ ደርፊ ኣብ ፎን ገይረ ብእዝነይ ኣብ እንዳ ዓርከይ ንኸይድ ነርና፣ ፎን ገይረ ብእዝነይ ይሰምዕ ነይረ። ሕጂ እናሰማዕኩ ኣጋጣሚ ነታ ትልሂት ነቶም ተላሃይቲ ትልሂት ክሰርሓሎም ኢለ መፅያትኒ፣ ስቴፕ መፅያትኒ። ሕጂ ኣብቲ ከባቢ ናይቲ ገዛውቲ ናይቲ ዓርከይ ከዓ በለስ ኣለዎ። ሕጂ ብኡ ኮይነ እናሰማዕኩ ከለኹ መፅያትና ሓሳባትሲ ምስታ ሙዚቃ ትኸይድ ገለ ይሰርሕ ማለት እዩ። ብድሕረይ ሰበይቲ ትመፅእ። ሕጂ እሳ ሰበይቲ ምፅእ ምስ በለት፣ ሕጂ ንዓይ ስምዓኒ ቁሩብ እየ ክሳይ ገይረ ዘለኹ። ርኢ ምስ በለኒ፣ ሕጂ ምስታ ሙዚቃ ነይርዋ፣ ከምዚ ትርርን ገለ ኢልካስ ነይርዋ። ሕጂ ንድሕሪት ገፀይ ምስ በልኩ፣ ፅሉል መፂኒ ኢላ፣ ክሸይን እያ ሓሲባ ነይራ፣ ተመሊሳ ኸይዳ። ኣነ ኸ ኣውያት ምስ ሰማዕኹ፣ ሕጂ ተዓንቂፋ እታ ሰበይቲ፣ ተዓንቂፋስ መሬት ሒዛ። ኣነ ኸ ኣውያት ሰሚዐ ጥምት ተበልኩስ ንመሬት ምስ ሓዘት፣ ኣነ ኸ ፅልልቲ መሲልኒ ከይትፈግኣኒ ኸ ኣነ መይሰ ገዲፈያ ሃዲመ ማለት እዩ። ደሓር ከይዳ እንተኾንኪ እዊኺ ገለ ኢልና እተን ኣብኡ ዘለዋ ኳንሸሎ፣ እዋ እንድዒ ሓድሽ ፅሉል መፂና ገለ ትብለን። ምፅ ኢለ ምስ ረኣያኒ፣ ዋይ እዚ ደኣ ንዓርከይ ወዲ እዩ፣ ንዓርከይ ሓው፣ ዓርኪ እዩ ንወደይ ገለ ትብላ ማለት እዩ እታ ሰበይቲ። ኣነ ኸዓ ምፅእ ይብል፣ ዋ እንታይ ደኣ ኾንካ? ዋ እንድዒ ፅልልቲ በየን መፂኣኒ እምኒ ገይራ ክትፈግኣኒ ደልያስ ሃዲመ። ዋ ንስኻ ንዓኻ ፅሉል ኢላ እያ ካባኻ ሃዲማ፣ ንስኻ ኸዓ ፅልልቲ መፂኻ መሲላሃኒ ኢልካ ኢኻ ሃዲምካ። እወ፣ ሕጂ እቲ ሞያስ ማዕረ ከምኡ እዩ ልብኻ ዘጥፍኣልካ፣ ሰብ ኣሎ ኣይትብልን ኢኻ። ገለ ሓሳብ ተመፂካ ዋላ እንዳኸድካ ኢኻ ትስዕስዕ። ዋላ ኣዕሩኽትኻ ሕልፍ ኢሎም እንተልዮም ሳሆ ገለ ክትሰርሕ እንድሕር ደሊኻ ብሳሆ እንዳሳዕሳዕኻ ብላለ ኢኻ ተርክቦም። ካብቲ ርእስኻ ገለ ሓሳባት ይመፅእ፣ ክትሰርሐሎም ትደሊ፣ ትህወኽ ክትረኽቦም፣ ነታ ስራሕ ክተርእዮም ደሊኻ ገለ። ሕጂ ከምዚታት የጋጥም። ኣብ ፌስቲቫል ኣስመራ እውን እናሰራሕና ከለና ናይ ኣማኑኤል ጎይትኦም እያ ነይራ ኣብ ኤክስፖ። ሕጂ እናሳዕሳዕና ከለና ናይ ደበላ ትልሂት እያ ነይራ ማለት እዩ። ኣብኣ እናሳዕሳዕና እናሳዕሳዕና ከለና ባሩካ እየ ገይረ ነይረ። ሕጂ ባሩካ ገይረ እናሳዕሳዕኩ እዚ ኩሉ ህዝቢ ከዓ ውጭ ኢሉ እዩ ዘሎ። በቃ ሕጂ ሓደ ጎታን መፂና ገሊኦም ዝብሉ ዘለዉ በቃ እቲ ርእሰይ ጨጉሪ ገይረ ገለመለ ማለት እዩ። ሕጂ ይሃርም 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 ይሃርም፣ ልክዕ ምስቲ ቴምቦ ሽዑ ታ ታ ኢላስ ጣዕ ኢልካ ኢኻ ትዓፅዋ። ሙዚቃ ህልም እዩ ዝብል ናይ ዞባ ደቡብ ከዓ ልክዕ እቲ ጣቕዒትን እቲ ሙዚቃ ብሓሳብ ረም እዩ ዝብል። ሕጂ ጣዕ ጣዕ ኢለ ጣዕ ዘበልኳ እዛ ጨጉሪ ገዲፋትኒ ንድሕሪት። እዚ ኩሉ ሰብ ተመሲጡ ክርኢ ገለ መለ ጸኒሐ ሽዑ ዋ ገለ ዝበለ። ኣነ ናብ ካልእ እንታይ ዝበሃል ኣትየ። እታ ርእሰይ ምስ ረኣይዋስ ጨጉሪ ዘይብላ ካስኮ ጥራሕ፣ ባሩካ ጥራሕ ኮይና ጸኒሓ። ሕጂ ከምዚታት ብዙሕ የጋጥም እዩ ማለት እዩ።